ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎሚ ረቡዕ 14 ለካቲት ብርኪ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ቤት ጽሕፈት ህግደፍ ኣብ ደቡባዊ ቀይሕ ባሕሪ ንጥፈታቱ ገምጊሙ። ኣባላት ማሕበር ወነንቲ ታክሲ ዞባ ማእከል መደባት ሃገራዊ ባንክ ደም ንምዕዋት ምስ ተወደበ መልክዕ ከም ዝሰርሑ ገሊጾም። ኣብ ንኡስ ዞባ ተሰነይ ኣብ ሃገራዊ መርመራታት ልዑል ነጥቢ ዘምጽኡ ተምሃሮ ተሸሊሞም። ኣብ 2023 ሃገራት ወታደራዊ ዓቕመን ንምድልዳል ዝገብርኦ ወጻኢታት ልዕሊ 2.2 ትሪልዮን ዶላር ምንባሩ ተሓቢሩ። ግዳማዊ ወታደራዊ ምትእትታው ቀንዲ ጠንቂ ሽበራዊ ተርእዮታት ኮይኑ ከም ዘሎ ተገሊጹ። ሓረስቶት ህንዲ ኣብ ዋጋ ሕርሻዊ ፍርያት ወሰኽ ክግበር ዘቕረብዎ ጠለብ ብመንግስቲ ተቐባልነት ምስኣኑ ሰፊሕ ሰላማዊ ሰልፊ ጀሚሮም። ዝርዝር ዜና። ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ኣብ ዞባ ደቡባዊ ቀይሕ ባሕሪ ኣብ 2023 ንዝዓመሞ ስርሓት ዝገምገመሉን ኣብ መደባት 2024 ዝዘተየሉን ኣኼባ ብ12 ለካቲት ኣብ ከተማ ዓሰብ ኣካይዱ። ሓላፊ ፖለቲካዊ ጉዳያት ኣቶ ሰመረ ገብረ ማርያምን ሓላፊ ውድባዊ ጉዳያት ኣቶ ሓሰን ኣሕመድን ኣብ ዘቕረብዎ፣ ኣብ ህዝብን ሲቪል ሰራሕተኛታትን ናይ ዝተኻየደ ንጥፈታት ጸብጻብ፣ ኣፍልጦን ንቕሓትን ኣባላት ክብ ንምባል ዝዓለሙ ርክባትን ሰሚናራትን በብደረጅኡ ከም ተኻይዱ፣ ከምኡውን ጽሑፋት ምዝርጋሕ፣ ዘተን ክትዕን ከም ዝካየደሎም ከም ተገብረ፣ ኣብ ዝተወሰና ንኡስ ጨናፍር ድማ ዳግመ ምውዳብ ከም ተገብረ ገሊጾም። ብዘይካዚ ልዕሊ 14,000 ዓቕሚ ሰብ ዝተሳትፎ ምጽጋን ኣብያተ ትምህርቲ፣ ምስራሕ ዛላታትን ከትርታትን፣ ከምኡውን ምጽጋን መገብቲ ጽርግያታትን ከባብያዊ ጽሬትን ዘተኮረ ማእቶታዊ ስራሕ ከም ተሰላሰለን ስልጠና ማሕበራዊ ስነ ፍልጠት ከም ተዋህበን ኣብቲ ኣኼባ በሪሁ። ተሳተፍቲ ብወገኖም ወርሓዊ ጽሑፋት ቀጻልነትን እዋናውነትን ክህልዎ ብደረጃ ግንባር ዝውደብ ሰሚናር በብደረጅኡ ብስሩዕ ክካየድ፣ ዓቕሚ ኣባላት ክብ ንምባል ብኣተኩሮ ክስራሕ ዝብልን ካልእን ርእይቶታት ኣቕሪቦም። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤል ኣብ ዝሃቦ መዛዘሚ ቃል፣ ምሕያል ንኡስ ጨናፍርን ጉጅለታትን ህግደፍ ካብቶም ኣብ 2024 ዓቢ ቆላሕታ ዝወሃቦም መደባት ከም ዝኾኑ ብምጥቃስ፣ በብጽፍሑ ዘለዉ ሓለፍቲ ዓቕሚ ኣባላቶም ንምዕባይ ብዕቱብ ክሰርሑ ኣዘኻኺሩ። ኣባላት ማሕበር ወነንቲ ታክሲ ዞባ ማእከል መደባት ሃገራዊ ባንክ ደም ንምዕዋት ብደረጃ ማሕበር ተጠርኒፎም ዘካየድዎ ወለንታዊ ልግሲ ደም ኣብ 2024 ምስ ተወደበ መልክዕ ከም ዝቕጽልዎ ዋና ጸሓፊ ማሕበር ኣቶ ይትባረክ ሃይለ ገሊጹ። ንሱ ነዚ ዝገለጸ ኣባላት ማሕበር ብ13 ለካቲት ብዝትካእ ደም ዘይትካእ ህይወት ነድሕን ብዝብል ዕላማ 50 ከረጺት ደም ኣብ ዝለገስሉ ኣጋጣሚ እዩ። ኣብቲ ማሕበር ኣወሃሃዲ መደብ ወለንታዊ ልግሲ ደም መንእሰይ ጴጥሮስ ዮሴፍ ብወገኑ፣ ማሕበሮም ካብ 2019 ኣትሒዙ ብጥርኑፍ ንመበል 10ይ ግዜኡ ደም ይልግስ ከም ዘሎ ብምጥቃስ፣ ዛጊት 500 ከረጺት ደም ከም ዝለገሱ ሓቢሩ። ኣባላት ማሕበር ብግደኦም፣ ኣብ ርእሲ እቲ ደም ብምልጋሶም ዝፈጠረሎም ሕልናዊ ዕግበት፣ ኩነታት ጥዕናኦም ከረጋግጹ ከም ዝሓገዞም ብምጥቃስ፣ ኩሉ ኣካል ሕብረተሰብ ተመሳሳሊ ተበግሶታት ክወስድ ተላብዮም። ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም፣ ከምኡ እውን ነርስ ሳምራዊት ዑቕባይ ብግደኦም፣ ኣብ ሃገርና ቀረብ ውሑስ ደም ካብ ናይ ካልኦት ሃገራት ፍልይ ዘብሎ ኣብ ወለንታዊ ልግሲ ደም ዝተመርኮሰን ብዘይ ክፍሊት ዝልገስን ብምዃኑ እዩ ድሕሪ ምባል፣ ኣብ 2024 ወለንታዊ ልግሲ ደም ንምስሳን ምስ ተወደበ መልክዕ ክስራሕ ተማሕጺኖም። ኣብ 2023 ካብ መላእ ሃገር ዝተኣከበ ልዕሊ 15,000 ከረጺት ደም፣ 83 ሚእታዊት ናይ ዝነበረ ጠለብ ከም ዝሸፈነ ካብ ሃገራዊ ባንክ ደም ኤርትራ ዝተረኽበ ሓበሬታ ኣፍሊጡ። ኣብ ተሰነይ ኣብ ሃገራዊ መርመራታት ሻምናይን 12 ክፍሊ ናይ ዓመተ ትምህርቲ 2022-2023 ልዑል ነጥቢ ዘምጽኡ ተምሃሮ ተሸሊሞም። ወኪል ኤሪና ማኑኤል ተስፋይ ንዘዳለዎ ትሕዝቶ ልዋም ተኽለ ከተቕርቦ እያ። ከተማ ተሰነይ እትርከብ ናይ ማእከላይን ካልኣይን ደረጃ ቤት ትምህርቲ ሳግም ኣብ ሃገራዊ መርመራታት ሻምናይን 12 ክፍሊ ናይ ዓመተ ትምህርቲ 2022-2023 ልዑል ነጥቢ ንዘመዝገቡ 34 ተምሃሮ ብ10 ለካቲት ተሸሊማ። ኣብቲ ኣጋጣሚ ርእሰ መምህር ናይታ ቤት ትምህርቲ መምህር ተኪኤ መድሃኔ ኣብ ዘስምዖ ቃል፣ ተሸለምቲ ኣብ ሃገራዊ መርመራ 12 ክፍሊ ካብ 3 ክሳብ 4 ሙሉእ ነጥቢ ዘመዝገቡ 19 ተምሃሮ፣ ከምኡውን ኣብ ሃገራዊ መርመራ ሻምናይ ክፍሊ ካብ 85 ንላዕሊ ዘምጽኡ 15 ተምሃሮ ምዃኖም ሓቢሩ። እታ ቤት ትምህርቲ ኣብ መበል 35 ዙርያ ሃገራዊ ኣገልግሎት ካብ ዘሳተፈቶም 151 ተምሃሮ፣ 46 ናይ ዲግሪ፣ 35 ድማ ናይ ዲፕሎማ ነጥቢ፣ ብጠቕላላ 53.6 ሚእታዊት ናብ ኮሌጅ ዘእቱ ነጥቢ ከም ዘምጽኡ ብተወሳኺ ገሊጹ። ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ 391 ተምሃሮ ከኣ፣ 243 ተምሃሮ ማለት 62 ሚእታዊት ከም ዝሓለፉ መምህር ተኪኤ ብተወሳኺ ኣረዲኡ። ኣብ ዝሓለፈ 10 ዓመታት ኣብ ሃገራዊ መርመራ ካልኣይ ደረጃ ካብ ዝተሳተፉ 1750 ተምሃሮ፣ እቶም 996 ከም ዝሓለፉ፣ ተሳታፍነትን ተወዳዳርነትን ደቂ ኣንስትዮ ድማ ካብ ግዜ ናብ ግዜ ጽቡቕ ዕቤት የመዝግብ ከም ዘሎ ሰነዳት ናይታ ቤት ትምህርቲ የነጽር። ሓላፊ ትምህርቲ ኣብ ንኡስ ዞባ ተሰነይ ኣቶ ሱራፌል ክፍለ ገርግሽ ብወገኑ፣ ምሽላም ብሉጻት ተምሃሮ እወታዊ ጽልዋ ስለ ዘለዎ፣ ካልኦት ኣብያተ ትምህርቲ እውን ተመሳሳሊ መደብ ከተኣታትዋ ብምዝኽኻር፣ ዕዉታት ተምሃሮ ዝያዳ ክሕይሉ፣ ካልኦት ድማ ቅዱስ ቅንኢ ሓዲርዎም ኣሰሮም ክስዕቡ ኣተሓሳሲቡ። ኣመሓዳሪ እቲ ንኡስ ዞባ ኣቶ ስዩም ገብረ ኢየሱስ ብግድኡ፣ ኣብቲ ንኡስ ዞባ ውጽኢት ተምሃሮ ኣብ ሃገራዊ መርመራ ዝምስገን እኳ እንተኾነ፣ ካብዚ ዘለዎ ንኽዓቢ ተራ ሕብረተሰብ ክዓዝዝ ብምልባው፣ ንዕዉታት ተምሃሮን ወለድን ዮሃንኡ ገሊጹ። ንሽልማት ዝበቕዑ ተምሃሮ ብወገኖም፣ መሰረት ዓወቶም ድሌት፣ ጻዕርን ምትሕብባር ወለድን መምህራንን ምዃኑ ብምግላጽ፣ ክሳብቲ ዝለዓለ ደረጃ ኣበርቲዖም ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ጎሎ ዘለዎም ናይ መጓዓዝያ ጸገማት ንምቅላል ናብ ላዕላይን ታሕታይን መርበብ ዝኣቱ ሓድሽ ናይ ሓመድ ጽርግያ ብወፈራ ይሰርሑ ኣለዉ። ወኪል ኤሪና መሓመድ ኣይፈራሕ ዝለኣኾ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ንኡስ ዞባ ሰንዓፈ ካብ ቀንዲ ጽርግያ ሰንዓፈ ጎሎ ናብ ዓድታት ላዕላይን ታሕታይን መርበድ ዝኣቱ ሓድሽ ናይ ሓመድ ጽርግያ ብህዝባዊ ወፈራ ይዕመም ኣሎ። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ጎሎ ኣቶ ዓብደላ ኣሕመድ፣ እቲ ዝስራሕ ዘሎ መስመር ካብ ጎሎ ንሸነኽ ሰሜናዊ ምብራቕ ዝወስድ ኣቐዲሙ መንገዲ ኣጋር ዝነበረ ኮይኑ፣ ንዝጸንሖም ናይ መጓዓዝያ ጸገም ንምቅላል ይዓምዎ ከም ዘለዉ ኣረዲኦም። ኣቶ ዓብደላ ወሲኹ፣ ብዘይካቲ ኣብ ምጽጋንን ምስራሕን ናይ ሓመድ ጽርግያ ዘተኮሩ ወፈራታት፣ ነበርቲ ተወዲቦም ኣብ ምፍዋስ ማይ ኩዓታት፣ ምስራሕ ቅናታዊ ዛላን ምግራብን እውን ይነጥፉ ከም ዘለዉ ሓቢሮም። ኣብዚ ምምሕዳር እዚ ሓያል ማእቶታዊ ንጥፈታት እዩ ዝካየድ ብህዝቢ። ምዕቃብ ማይን ሓመድን ኣብ ግራውቲ፣ ኣብ ጎቦታት፣ ከትርታት ኣብ ሩባ፣ ጽርግያ፣ ምግራብ፣ ምስራሕ ቤት ትምህርቲ፣ ኣብያተ ትምህርቲ፣ እዚታት እዩ ዝስራሕ። ኣብዚ ማእቶት ኣብ መዓልቲ 555 ሰብ እዩ ዝዋፈር ካብ ህዝብና። ኣብ ኣጋራ ናይ ቤት ትምህርቲ ምስራሕ ኣለና። ኣብ ማልሕደጋ ዛላታትን ናይ ከትሪታት ኣለና። መድበድን ጎሎን ከኣ እዛ ጽርግያ እዚኣ ናይ ጽርግያ ጎሎ መድበድ ዝሰርሑ ኣለዉ መዓልታዊ። ተሳተፍቲ ብወገኖም፣ እቲ ዝሰላሰል ዘሎ ሓድሽ ናይ ሓመድ ጽርግያ ምስ ተዛዘመ፣ ብቐንዱ ኣብ ምምልላስ ሕሙማት ናብ ትካላት ጥዕና ዝጸንሖም ጸገም ከም ዘቃልል ጽኑዕ እምነት ከም ዘለዎም ኣብሪሆም። ካብ ጎሎ ንመድበድ ትኸይድ ንሰርሕ ኣሎና። ምስራሕና እንተኾይኑ፣ ምሉእ ዕድመና ጥንስቲ ክንሽከም፣ ሓራስ ክንሽከም፣ ክሳብ ሰንዓፈ፣ ክሳብ ጎሎ መከራ ስለ ዝበዝሐና፣ ኸላስ ናብ ጽርግያ ቆሪጽና፣ ኸላስ ክንሰርሕ ተበጊስና ንሰርሖ ኣሎና። ካብቲ መጋቢ ጽርግያ ናብዚ 4 ኪሎ ሜትር ዝኸውን ከይድና ኣለና። እዚ ኸኣ ክሳብ ዝከኣለና ክንቅጽሎ ኢና። ሓገዝ ግን የድልየና እዩ። ናይ ማሽነሪ፣ ናይ ካልእ ካልእ ሓገዛት የድልየና እዩ። ምምሕዳር ከባቢ ጎሎ ካብ ሰንዓፈ ንሸነኽ ምብራቕ ኣስታት 12 ኪሎ ሜትር ርሒቓ ትርከብ ኮይና፣ 3880 ነበርቲ ኣለውዋ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ሃገራት ወታደራዊ ዓቕምታተን ንምድልዳል ኣብ 2023 ዝገብርኦ ወጻኢታት ልዕሊ 2.2 ትሪልዮን ዶላር ምንባሩ ሓድሽ ዝተዘርግሐ መጽናዕታዊ ጸብጻብ ኣነጺሩ። ድሕሪ ምውላዕ ኲናት ዩክሬን፣ ኣህጉራዊ ውድድር ምምዕባልን ሸመተን ኣጽዋር ከም ዝነሃረ ዝጠቐሰ እቲ ጸብጻብ፣ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ንዩክሬን ዝገበረቶ ወታደራዊ ደገፍ ኣብ 2023 ንሸመተ ኣጽዋር ዝፈሰሰ ዝለዓለ ባጀት ምንባሩ ሓቢሩ። ሃገራት ኤውሮጳ ብሓፈሻ ኣባል ሃገራት ኪዳን ሰሜን ኣትላንቲክ ኔቶ ድማ ብፍላይ ኣብ 2022 ዝገበርኦ ወታደራዊ ወጻኢታት ካብ ናይ ቅድሚኡ ዝነበረ ዓመት ብ13 ሚእታዊት ዝዛየደ ምንባሩ፣ 2023 ድማ እቲ ኣሃዝ ብ9 ሚእታዊት ክብ ከም ዝበለ ተገሊጹ። እቲ ኣሃዝ ኣብ 2024 ምስ ምውላዕ ግጭት ወሽመጥ ቃዛ ብዕጽፍታት ክዛየድ ከም ዝኾነ ኣሚቱ። ሃገራት ምዕራብ ብሓፈሻ ኣባል ሃገራት ኪዳን ሰሜን ኣትላንቲክ ኔቶ ድማ ብቐንዱ ንኲናት ዩክሬን ከም ምስምስ ተጠቒመን ወታደራዊ ዓቕምታተን ንምድልዳል ዝወስድኦ ስጉምታት ንጽላት ኢንዱስትሪ መፍረ ኣጽዋር ኣሜሪካ ዝያዳ ኣርባሒ ኮይኑ ከም ዘሎ እዮም ተንተንቲ ህሉው ኩነታት ዝገልጹ። ሃገራት ምዕራብ ሽበራ ንምቅላስ ብዝብል ምኽንያት ኣብ ኣፍሪቃ ወታደራዊ ወፍሪ ድሕሪ ምጅማረን ሽበራዊ ተርእዮታት ኣብታ ኣህጉር ከም ዝሳዕረረ መጽናዕታዊ ጸብጻብ ሓቢሮም። እቲ ተርእዮ ብፍላይ ኣብ ዞባ ምዕራብ ኣፍሪቃን ሶማልያን ከቢድ ሰብኣውን ጸጥታውን ክሳራታት ከውርድ ከም ዝጸንሐ እቶም ጸብጻባት የረድኡ። ካብ 2012 ናብ ዞባ ሳሕል ክካየድ ዝጸንሐ ግዳማዊ ወታደራዊ ወፍሪ ብዘስዓቦ ጸጥታዊ ጸገማት ኣሽሓት ሰባት ከም ተቐትሉን ጸጥታዊ ቅልውላው ናይቲ ዞባ ከም ዝኸረረን ይፍለጥ። በቲ ሳዕቤን ዝተቖጥዓ ማሊ፣ ኒጀርን ቡርኪና ፋሶን ዝርከበአን ሃገራት ዞባ ምዕራብ ኣፍሪቃ መሬተን ክካየድ ዝጸንሐ ግዳማዊ ወታደራዊ ወፍሪ ከብቅዕ ከም ዝወሰና ዝዝከር እዩ። ሽበራ ንምቅላስ ብዝብል ምስምስ ኣብ ካልእ ከባቢታት ዓለም ዝካየድ ዘሎ ግዳማዊ ወፍሪ እውን ቀንዲ ጠንቂ ጸጥታውን ወታደራውን ጸገማት ኮይኑ ከም ዘሎ ናይ ቀረባ ተዓዘብቲ ይገልጹ። ዕላማ እቲ ወፍሪ ውልቃዊ ረብሓታት ንምውሓስ ብሓፈሻ ጸጋታት ንምዝማት ድማ ብፍላይ ምዃኑ እዩ ዝሕበር። ሓረስቶት ህንዲ ኣብ ዋጋ ሕርሻዊ ፍርያት ወሰኽ ክግበር ዘቕርብዎ ጠለብ ብመንግስቲ ተቐባልነት ምስኣኑ ሎሚ 14 ለካቲት ሰፊሕ ሰላማዊ ሰልፊ ከም ዝጀመሩ ተጋዊሑ። እቶም ሓረስቶት ምስ ማሽነሪታቶም ናብ ከተማ ኒው ደልሂ ንምእታው ኣብ ዝፈተኑሉ ንምብታኖም ዝተዋፈሩ ሓይልታት ጸጥታ ከም ተጋጨዉ ተገሊጹ። ፖሊስ ናብታ ከተማ ንዘእቱ ቀንዲ መስመራት ጽርግያ ብምዕጻው ነቲ ሰላማዊ ሰልፊ ንምዕጋት ኣብ ተጠንቀቕ ከም ዝርከቡ ጸብጻባት የነጽሩ። እቶም ሓረስቶት መንግስቲ ዝወሰኖ ዋጋ ሕርሻዊ ፍርያት ንኣታዊታቶም ብኸቢድ ከም ዝጸልዎ ብምጥቃስ፣ መንግስቲ ኣብቲ ጽላት ምምሕያሽ ዋጋታት ከምኡውን ድጎማን ተወሳኺ ደገፍን ከም ዝገብር ዝኣተዎ መብጽዓታት ከተግብር ጸዊዖም። ብሰንኪ እቲ ሰላማዊ ሰልፊ ዕለታዊ ንጥፈታት ናይታ ልዕሊ 20 ሚልዮን ህዝቢ ዝቕመጣ ከተማ ኒው ደልሂ ብኣሉታ ብምጽላው ኣብ ልዕሊ መንግስቲ ህንዲ ጸቕጢ ፈጢሩ ከም ዘሎ እዮም ተንተንቲ ህሉው ኩነታት ዝገልጹ ዘለዉ። ንእስራኤል ዝግበር ዘሎ ወታደራዊ ደገፍ ከቋርጽ ጸሓፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦሬል ጸዊዑ። ጆሴፍ ቦሬል ብ12 ለካቲት ንላዕለዎት ሰብ መዚ ኣባል ሃገራት ናይቲ ሕብረት ኣብ ቤልጅም ኣብ ዝሃቦ መግለጺ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ንሰላማውያን ሰባት ግዳይ ይገብር ከም ዘሎ ብምሕባር፣ መሻርኽታ ወታደራዊ ደገፍ ካብ ምግባር ክቑጠባ ኣተሓሳሲቡ። ይኹን እምበር፣ ጆሴፍ ቦሬል ዘቕረቦ ጻውዒት ኣሜሪካ ካብ ትርከበን መሻርኽቲ እስራኤል ተቐባልነት ክረክብ ከም ዘይክእል ብኣግኡ ይእመት። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ወታደራዊ ስርሒት ካብ እተበግስ ንደሓር፣ ካብ ኣሜሪካ ልዕሊ 12 ቢልዮን ዶላር ዝዋግኡ ወታደራዊ ደገፍ ከም ዝረኸበት ጸብጻባት የረድኡ። ኣሜሪካ ንእስራኤል ዓመታዊ ኣስታት 4 ቢልዮን ዶላር ዝዋግኡ ወታደራዊ ሓገዝ ከም ትገብረላ እዩ ዝሕበር። እዚ ከምዚ ኢሉ እንከሎ፣ ላዕለዋይ ቤት ፍርዲ ሆላንድ ሃገሩ ናብ እስራኤል ትልእኾ ወታደራዊ ደገፍ ከተቋርጾ ከም ዝወሰነ ተቓሊሑ። እስራኤል ኣብ ወሽመጥ ቃዛ ንኣህጉራዊ ሕጊ ዝጥሕስ ተግባራት ትፍጽም ከም ዘላ ብምሕባር እዩ እቲ ቤት ፍርዲ ነቲ ውሳኔ ከም ዝሃበ ዝግለጽ ዘሎ። ብደብዳብ እስራኤል ዛጊት ልዕሊ 28,000 በርጌስ ፍልስጤማውያን ከም ተቐትሉ ጸብጻባት የረድኡ። ኣብ መንጎ ሰራዊት ኣርሜንያን ኣዘርባጃንን ሓድሽ ግጭት ከም ተወልዐ ካብቲ ከባቢ ዝተፈነወ ዜና ኣረዲኡ። እቲ ብ12 ለካቲት ኣብ ዶባተን ዘጋጠመ ግጭት ሰብኣዊ ክሳራ ከም ዘውረደ ዝጠቕሱ ጸብጻባት፣ ክልቲኤን ሃገራት በቲ ጉዳይ ንሓድሕደን ይወቓቐሳ ምህላወን ኣረዲኦም። ኣዘርባጃን ነቲ ተኹታኺ ክትብል ዝገለጸቶ ግጭት ሰራዊት ኣርሜንያ ከም ዝጀመሮ ብምውቃስ፣ ንምዕባሌታቱ ትከታተሎ ከም ዘላ ኣረዲኣ። ኣርሜንያን ኣዘርባጃንን ኣብ 2020 ዘካየድኦ ንሽዱሽተ ሳምንታት ዝቐጸለ ዕጥቃዊ ግጭት፣ ካብ ክልቲኡ ወገን ህይወት 6,500 ሰባት ከም ዝጠፍአ ይዝከር። ይኹን እምበር፣ ኣዘርባጃን ዝሓለፈ ዓመት ብዘካየደቶ ወታደራዊ ስርሒት ንኣከራኻሪ ዞባ ናጋርኖ ካራባኽ ከም ተቖጻጸረቶን ልዕሊ 100,000 ኣርሜንያውያን ነበርቱ ናብ ዓዶም ከም ዝሃደሙን ይፍለጥ። ድሕሪ እቲ ፍጻሜ፣ ክልቲኤን ሃገራት ዘተ ሰላም ከም ዝጀመራን እወታዊ ገስጋስ የርኢ ከም ዘሎን እዩ ክሕበር ጸኒሑ። ክልቲኤን ሃገራት ኣብ ፈለማ 1990ታት ብዘካየድኦ ውግእ ኣስታት 30,000 ሰባት ከም ዝሞቱ ጸብጻባት የረድኡ። ሕቡራት ኢማራት ዓረብ፣ ኣዘርባጃንን ብራዚልን ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ንላዕሊ ከይውስኽ ሓበራዊ ስጉምቲ ክወስዳ ትማሊ 13 ለካቲት ስምምዕ ከቲመን። እዘን ሃገራት ኣብዚ ስምምዕ ዝበጽሓ ዓለማዊ ዋዒ ኣብ ዝሓለፈ ዓመት 1.5 ዲግሪ ሴንቲግሬድ ከም ዝነበረን፣ እዚ ድማ ኣቐዲሙ ዝተበጽሐ ስምምዓት ከም ዝፈሸለን ኣብ ዝጋወሐሉ ዘሎ እዩ። ኣብ 2023 ኣህጉራዊ ዋዕላ ክሊማ ዘእንገደት ሕቡራት ኢማራት ዓረብ፣ ምስተን ናይ 2024ን 2025 ዋዕላታት ዘእንግዳ ኣዘርባጃንን ብራዚልን እትኽትሞ ስምምዕ፣ ትግባረ ናይቲ ኣቐዲሙ ዝተገብረ ስምምዕ ኣጀንዳታት ምቁጽጻር ዓለማዊ ሙቐት ኣብ ምርግጋጽ ድፍኢት ከም ዘለዎ እዩ ዝግለጽ። ኣህጉራዊ ወሰኽ ዋዒ ካብ 1.5 ዲግሪ ሴንቲግሬድ ከይሓልፍ ንምግታእ ስጉምቲ ንምውሳድ ዝዓለመ ኣህጉራዊ ስምምዕ ኣብ ወርሒ ታሕሳስ 2015 ኣብ ከተማ ፓሪስ ፈረንሳ ከም ተኸተመ ይፍለጥ። ይኹን እምበር ነቲ ስምምዕ ንምትግባር ዝጥቀስ ተበግሶ ከም ዘይተወስደ፣ ከም ሳዕቤኑ ድማ መጠን ዋዒ ዓመታዊ እናወሰኸ ክመጽእ ምጽንሑ ክኢላታት ይጠቕሱ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ቤት ጽሕፈት ህግደፍ ኣብ ደቡባዊ ቀይሕ ባሕሪ ንጥፈታቱ ገምጊሙ። ኣባላት ማሕበር ወነንቲ ታክሲ ዞባ ማእከል መደባት ሃገራዊ ባንክ ደም ንምዕዋት ብዝተወደበ መልክዕ ከም ዝሰርሑ ገሊጾም። ኣብ ንኡስ ዞባ ተሰነይ ኣብ ሃገራዊ መርመራታት ልዑል ነጥቢ ዘምጽኡ ተምሃሮ ተሸሊሞም። ኣብ 2023 ሃገራት ወታደራዊ ዓቕመን ንምድልዳል ዝገብሮ ወጻኢታት ልዕሊ 2.2 ትሪልዮን ዶላር ምንባሩ ተሓቢሩ። ግዳማዊ ወታደራዊ ምትእትታው ቀንዲ ጠንቂ ሽበራዊ ተርእዮታት ኮይኑ ከም ዘሎ ተገሊጹ። ሓረስቶት ህንዲ ኣብ ዋጋ ሕርሻዊ ፍርያት ወሰኽ ክግበር ዘቕረብዎ ጠለብ ብመንግስቲ ተቐባልነት ብምስኣኑ ሰፊሕ ሰላማዊ ሰልፊ ጀሚሮም። ባርከ ዝኸበርኩም ተዓዘብትን ሎሚ ረቡዕ 14 ለካቲት ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።